wanna be the greatest. Everybody on the fake shit. I look around and feel like everybody is the fakest. I make this every day and I'm impatient, hoping one day I blow up from the base. እቲ ፊልም ዝጅምር ስራሕ ክንህበካ ኢና ኢሎም ናብ ዘምጽእዎ ከተማ እንተመለስ ኮይኑ ግን ከም ዘይቆጽርዎ ነገረው። ሽዑ መዓልቲ ምሸት ኣብ ጎደና ክሓድር ኣብ ዝወሰነሉ ሰዓት ሓደ መንእሰይ ንሓደ ዕብይ ዝበለ ሰብኣይ ጥቕዓት ከብጽሐሉ ይዕዘብ። ተላዒሉ ነቲ ሰብኣይ እውን ኣገላገሎ። ናይቲ ሰብኣይ ሽም ጆርጅ ይበሃል። ጆርጅ እውን ህይወት ስለ ዘድሓኖ መስገኖ። ብዙሕ ዘይጸንሐ በዓልቲ ገዙ ያሪስ መጸት። ጆርጅ እውን ህይወቱ ምስ ዘድሓኖ ሰኒ ያፋልጣ። ተተሓይዞም ብምኻድ ድማ ኣብ ገዝኦም ድራር ጋበዙ። ምግብና ወልዕ እንሃለው እውን ስራሕን ዝነብረሉ ገዛን ሃቡ። ሰኒ እውን ብጣዕሚ ተሓጎሰ። ያሪስ ድማ ከመይ ዘይትፈልጦ ሰብ ኣብ ገዛና ክነብር ትፈቅደሉ ኢላ ሓተተቶ። ጆርጅ ግን ክሰምዓ ኣይደለየን። ኣብቲ ቀጻሊ መዓልቲ ሰኒ ብመካኒክ ስራሕ ምስራሕ ጀመረ። መዓልትታት ንሓለፈ ብዝኸደ ቁፅር እውን ሰኒን ያሪስን ዓይንና ዓይኒ ክረኣዩ ጀመሩ። ሓደ መዓልቲ ናብኡ ትመጽእ እሞ ኣብዚ ስራሕ ክትቅጽል እንድሕር ደሊ ኮይንካ ንዓይ ምጥማት ክትገድፈለካ በለቶ። ንሱ እውን ከምዚ ብጣዕሚ ምልክዕቲ ኮይንኪ ንምንታይ ሽማግለ ሰብኣይ ተመሪዕኺ ብምባል ሓተታ። ካብኡ ክትከይድ ክትብል ንሱ ጥራሕ ዘይኮነስ ንሳ እውን ከም ትጥምቶን ከም ዝፈልጥ ነገራ። ሓደ ምሸት ድራር እናበልዑ እንዳሃለው ጆርጅ ንሰኒ ዋይን ካብ ክሽነ ንኸምፅእ ነገሩ። ምስከደ እውን ንያሪስ ረኸባ ምንኽኻ እውን ጀመሩ። ምሸት እውን ብዛዕባ ሰኒ ንሓሰበት ክትድቅስ ኣይከኣለትን። ንፅባሓይቱ ሰኒ ንጆርጅ ካብ ገዛ ንኸውፅኦ ንብዙሕ ግዜ ተባላሻ ዝነበረት መኪና ሰሪሑ ሃቡ። ጆርጅ እውን ደስ ኢልዎ መኪና ልዒሉ ኸደ። ያሪስ ናብ ሰኒ ብምምጻእ ጆርጅ ንኽንደይ ዝኣክል ሰዓት ከም ዝጸንሕ ሓተተቶ። ንሱ እውን ን3 ሰዓት ብምባል መለሰላ። ካብኡ እቲ ሰዓት ብግቡእ ተጠቐበሉ። ጆርጅ እንትምለስ ያሪስ ብዝገበረቶ ነገር ተጣዓይሳ እያ ነይራ። ንፅባሓይቱ ሰኒን ያሪስ ጆርጅ ንኸይጥርጥሮም ዝተፈለየ ባህሪ ክተረኸብ ዘይብላን ካሊእ መዓልቲ ዘጠርጥር ስራሕ ከይትሰርሕን ኣፍለጣ። ንሳ እውን ካሊእ ግዜ ዝበሃል ካብ ድሕሪ ሕጂ የብልናን ብምባል ገዲፋቶ ኸደት። ጆርጅ እውን ሽዑ መጸ እሞ እታ ዝተሰርሐት መኪና ብህያ መልክዕ ሃባ። ምሸት ሰለስቲኦም መስተ እናሰተዩ እናሃለው ጆርጅ ሰኺሩ ኣብቲ ሶፋ ደቀሰ። ሰኒን ያሪስን እውን ግዜ ዘይወሰዱ ናብ መደቀሲ ክፍሊ ኣተው። ያሪስ ንሰኒ እቲ ዝገብርዎ ዘለዉ እናተሓባእኻ ምዙማት ከም ዘጽላኣ ነገረቱ። ሰኒ ደጊሙ ንጆርጅ ንምንታይ ከም ዝተመርዖቶ ሓተታ። ንሳ እውን ኣብ ሆቴል ብወይተር ተቆፂራ ናሰርሐት ከም ዝተረኸቡን ብድኽነት ምኽንያት ከም ዝተመርዖተን ነገረቶ። ሰኒ እውን ብሓዳራ ሕጉስቲ ተዘይኮይና ንምንታይ ከም ዘይትፈትሖ ሓተታ። ንሳ እውን እንተፈቲሓቶ ደጊማ ድኻ ስለትኸውን ከም ዘይትፈትሑን ገንዘብ ተትህልወኒ ግን ንዕኡ ፈትሐ መሳኻ ክኸውን ነይረ ብምባል መለሰትሉ። ንፅባሓይቲ ጆርጅ ንሰኒ ሰዓበኒ ኢሉ ብመኪና ናብ ሓደ ሰፊሕ ክፍቲ ቦታ ሒዝዎ ኸደ። ኣብቲ ሰፊሕ ክፍቲ ቦታ እውን ናይ ሞተር ፓርክ ክሰርሕ ከም ዝሓሰበ ነገሩ። ሰኒ እውን ግዜ ዘይወሰደ ንያሪሳ ናብቲ ቦታ ሒዝዋ ብምምጻእ ናይ ጆርጅ ፕላን ነገራ። ብጣዕሚ ብምሕጓስ እዚ ቦታ እዙይ እናትና ይበለቶ። ንሱ እውን ብመልሰ ብምድንጋጽ እቲ ቦታ ነቲ ሓሳበን ናይ ጆርጅ እዩ ብኸመይ ናትና ክኸውን ዝኽእል በላ። ንሳ እውን ጆርጅ ንእለዮ በለቶ። ብመልሳ ብጣዕሚ ደንጊጹ ምስ ረኣየቶ እውን ንዕኡ ቅድሚ ምፍላጣ ብተደጋጋሚ ተሓስወሉ ከም ዝነበረት ነገረቶ። ምሸት ሰኒ ብሕማቕ ሕልሚ ድቃስ ክወስድ ይኽኣል ግን ቀታሊ ነፍሲ ኣይኮነን። ኣብቲ ቀጻሊ መዓልቲ ጆርጅ ንያሪስ እቲ ክሰርሖ ዝደለየ ፓርክ ሙሉእ ፕላን ኣርኣያ። ድሕሪ ሒደት መዓልትታት እውን እቲ ፓርክ ምስራሕ ተጀመረ። ሓደ መዓልቲ ሰኒ ሓፍተይ ሓሚማትን ንኽሪኣ እየ ብምባል ካብ ገዛ ወፀ። ግን ከምቲ ዝበሎ ሓፍቱ ንምርኣይ ዘይኮነስ ምስ ያሪስ ንምርኻብ እዩ ነይሩ። ምስ ተረኸቡ እውን ንጆርጅ ዝኾነ ዓይነት ምልክት ከይተረኸቦም ብኸመይ ከም ዝኣልይዎ ክዘራረቡ ጀመሩ። ሰኒ እውን ሓደጋ ከም ዝበፅሓ መሲሉ ንእለዮ ዝብል ሓሳብ ኣምፅእ። ኣብቲ ቀጻሊ መዓልቲ እውን እቲ ትልሚ ኣርኣያ። እቲ ትልሚ እውን ኣብ ሓደ ትሕቲ ማሽን ብርጭቕ ብምቕማጥ እቲ ኣብ ላዕሊ ዘሎ ገመድ እንትጉተት እቲ ማሽን ናብ ዝዋኑ ንኽወድቕ ዝብል እዩ። ብትልሚ መሰረት ድማ ኣብቲ ናይ ብርጭቕ ቦታ ጆርጅ ንኽቕመጥ እዩ። ጆርጅ ኣብቲ ማሽን ዝወድቀሉ ቦታ ምስ በጽሐ ንሳቲ ገመድ ክትጎቶ ከም ዘለዋ ርዳእ። እቲ ትልሞም ዝፍጸመሉ መዓልቲ እውን በጽሐ። ሰኒ ምኽንያት ብምፍጣር ድማ ጆርጅ ኣብቲ ማሽን ዝወድቀሉ ቦታ ንክኸውን ገበሩ። ያሪስ እውን ግዜ ተየጥፍአት መጺኣ እቲ ገመድ ጎተተቱ። ብትልሞም መሰረት ድማ ንጆርጅ ቀተለቶ። ኮይኑ ግን ኣብ ማእኸል ናይ ሰኒ ኢድ ኣብቲ ማሽን ኣትዩ ተቐርቀረ። ካብቲ ቦታ እውን ቶሎ ክትጥለ ከም ዘለዋ ነገራ። ምክንያቱ በቲ ትልሞ መሰረት ንሳብቲ ቦታ ክትህሉ ስለ ዘይብላ እዩ። መኪና ሒዛ ንኸደት እውን እቲ ብደም ዝተጨማለቐ ጫማ ኣውፂኣ ኣብ መንገዲ ደርቤት። ሰኒ እውን ተሻዓተ ሓደ ደወለ። ድሕሪ ዝተወሰኑ ሰዓታት ያሪስ ካብ ፖሊስ ጣብያ ተደወለላ። ንገዛ እውን ከም ዝሓዘነን ዝደንገፀን ሰብ እናመሰለት እውይ እናበለት ኣትወት። እቲ ፖሊስ እውን ከፀናንዕ ፈተነ። ሽዑ ምሸት እውን ሰኒ ናብ ገዝኡ ተመሊሱ መጽ። እቲ መርማሪ ፖሊስ እውን እቲ ተፈጢሩ ዝበልዎ ኣማውታ ጆርጅ ምንም ኣይተዋሓጠሉ። ያሪስ ሽዑ ጌራቶ ዝነበረ ዝተጨማለቐ ጫማ ሕቶ ከም ዝፈጠረሉን
ነታ ሓጋዚት መርማሪት ፖሊስ ነገር ሰኒን ያሪስን እውን እቲ ዝደርቢ ተጫማ ምእላስ ጀመሩ ኣብ ማእኸል እዚ ያሪስ ክንቀትሎ ኣይነበረናን ብምባል ዓሳ ጀመረ ሰኒ እውን እዚ ደኾንክን ከተደሊ ነበርክ ብምባል ክናደድ ጀመረ ብመቐጻል እውን እቲ ደርቢያቶ ዝነበረት ጫማ ረኺቦም ኣቃጸልዎ ኣብቲ ቀጻሊ መዓልቲ እቲ መርማሪ ፖሊስ ንሰኒ ተዛርቦ መጸ ዝተወሰኑ ሕቶታት ሓቲትዎ እውን ተመሊሱ ኸደ ድሕሪ ሰከንዳት ያሪስ ክተዛርቦ መጸ እቲ መርማሪ እውን ርሒቑ ስለዘይኸለ ዝነበረ ብመጉልህ ገይሩ እናርኣዮም እዩ ነይሩ መዓልትታት ምስ ከዱ እውን ያሪስ እቲ ናጆር ትልሚ ናይቲ ፓርክ ስራሕ ኢላ ሓዘቶ ናይ ባዕላ ስለ ዝኾነ እውን ሕጉስቲ እያ ዘላ ሓደ መዓልቲ እቲ መርማሪ ፖሊስ ንያሪስ ደው ኢሉ ናብ ፖሊስ ጣብያ ንኽትመጽእ ነገረ ያሪስ እውን ብጣዕሚ ደንገጸ ጆርጅ ዘይተሓሰበ ሓደጋ በፂሕዎ ዝበሉ ከም ዘይተውሓጠሉ ነገራ እቲ ናይ ሕክምና መረዳእታ እውን ዘርኢ እቲ ማሽን ኣብ ልዕሊ ክልተ ግዜ ተደጋጊሙ ከም ዝወደቐ ምስ ፎቶ ተሓይዙ ረኣዩ ንሕዚ ሙሉእ መረዳእታ ስለ ዘይብሉ ከም ዝሰዶን ግን ከም ዘየመልጥና ገይሩ ሰደዱ ካብኡ ንጆርጅ ኣብ ዝቐትልሉ ሰዓት እቲ ዝተፈጠረ ኩሉ እናረአና ንርከብ እቲ ዝወደቐ ማሽን መጀመርያ ንጆርጅ ኣይቀተሎን ነይሩ ካብኡ ያሪስ ደጊማ ካልኣይ ብምስዳድ ያቐቲላቶ ነይራ ሰኒ ንገዛ መፅኡ እቲ ፖሊስ ዝበሎ ነገር ምስ ነገራ ብጣዕሚ ተደናገጸ ሰኒ እውን ዝኾነ መረዳእታ የብሉን ብምባል ከረጋግኣ ፈተነ ንሳ እውን ቀታሊቱ ኣነ ምዃነይ ክትዛረብ ዲኻ ብምባል ሓተተቶ እሱ እውን ኣይዛረብን ብምባል ኣብ ልዕሊኣ ተናደደ ሕዚ እውን እቲ መርማሪ ንያሪስ ጽባሕ ናብ ፖሊስ ጣብያ ንኽትመጽእ ነገር ብጣዕሚ እውን ደጊማ ተደናገጸት ጥንስቲ ከም ዝኾነትን እቲ ቆልዓ እውን ናቱ ምዃንን ነገረቱ ጽባሒቱ እውን ሰኒ ናብ ፖሊስ ጣብያ ኸይዱ ኩሉ ነገር ተዛረበ ግን ናይ ጆርጅ ቀታሊ ያሪሳ ዘይኾነትስ ባዕሉ ከም ዝኾነ እዩ ሓስቲዩ ተዛሪቡ ከምዚ ዝገበረ እውን ካባኻ ጠኒሰ እየ ስለ ዝበሎትን ንዝወለደ ውላድን ብምሕሳብ እዩ ያሪስ ካብ ደቃሳ እንትለዓል ሰኒ ዝገበሮ ኩሉ ነገር ብወረቐት ጽሒፉ ኣቐሚጡላ እዩ ነይሩ ኣብቲ ደብዳቤ እውን ኢዱ ዝሃበ ንዓኣን ውላድን ሓሲቡ ከም ዝኾነን ንዕኡ ክትደሊ ናብ ፖሊስ ጣብያ ከይትመጽን ምስ ወለደትን ነገራት ምስ ተረጋግዑን መጽያ ክትሪእዎን ገለጸላ ድሕሪ ዓመታት እውን ያሪስ ደብዳቤ ለኣኸትሉ ኣብቲ ደብዳቤ እውን ውላዶም ዘለዎ ኩነታትን ናይ ውላድን ፎቶን ብምግባር እያ ሰዲዳትሉ ናይ ውላድን ፎቶታት እውን ኣብቲ መንደቕ ለጠፎም እቲ ሕዚ ንሪኦ ዘለና ድማ ያሪስ ሕዚ ዘለቶ ኩነታት እዩ ያሪስ ዓብዪ ፓርክ እናመሓደረት እያ ሕዚ ግን ንሰኒ ተኣማኒት ኣይኮነትሉን ዘላ እቲ ምስኣ ዘሎ እውን መጀመርያ ንጆርጅ ትቐትሎ ኢሉ ሰኒ ኣገላግል እዩ ዘባረሮ ወዲ ያሪስ መጀመርያ እውን ንጆርጅ ክትቕትሎ እያ ትሙክር ነይራ ወዲ ኸ እዩ እናበለት ንሰኒ ትልእኹል ዝነበረት ፎቶ እውን ናይ ሓሶት እዩ ነይሩ እቲ ቆልዓ እውን ናታ ሰራሕተኛ ናይ ዝኾነት ጓል ወዳ እዩ ንሰኒ ናህሎ ዝጠነሰት ጥንሲ እውን ኣውሪዳቶ እያ ነይራ እቲ ፊልም ዝውዳእ እውን እታ ሰይጣን መሰል ሰብ ያሪስ ናይ ባዕላ ዝገበረቶ ፓርክ እናርኣየት በዚ ድማ ሰኒ ናይ ሞት ፍርዲ ተፈሪድዎ ናይ ወደይ ዝበሎ ፎቶ ኣብ ኢዱ ሒዙ ናብቲ ዝቐተለሉ ቦታ እናኸደ እቲ ፊልም እውን ኣብዚ ይውዳእ ፍትዋት ናይ ማዕጾናት እዩ ተኸታተልቲ እቲ ፊልም ከም ዝፈተኹም ተስፋ እናገበርኩ ሕዚ እውን ካብቶም ትርእይዎም ዘለኹም 4 ፊልምታት መሪፅኩም ተጋበዙለይ ነዚ ቻናል ሓደሽቲ ኮይንኩም ሳብስክራይብ ነቲ ቪድዮ ድማ ላይክ ብምግባር ምብርታዕኹም ኣይፈለየኒ ተሰናይ ንዓኹም